እግዚአብሔር ንዘላለም ከነበር ንሱ የድአኒ ንሱ የድአኒ ንሱ የድአኒ ንሱ የድአኒ ሰላም አምላክ ምስኩላትኩም ይኹን ፕሮግራምና ብጎይታ በኢየሱስ ስም ክንጀምር ኢና ኩላካትኩም እንኳን ደህና መጻእኩም ፕሮግራምና ክንጀምር ኢና ካብ ዝሓለፈ ዘሙን ዝጀመርናዮ ብዛዕባ ናይ ቆልዑት አገልግሎት ካብኡ ዝቅጽል ኢና ክንካፈሎም ድማ ቅድሚ ምጅማርና ክንጸልይ ኢና ኩላትና በጸሎት መንፈስ ንኹን አምላክ ድማ ክምህረና እዩ ቃል አምላክ እንታይ ይብል ጸጋ አምላክ ተገልጽ እዩሞ ንኩሉ ሰብ መድኃና አምጽኡ እቲ ብሩክ ተስፋ ናይ ኢየሱስ አምላክናን መድኃኒናን ኢየሱስ ክርስቶስ ምግላጽ ክብርና ተጸበና ግፍን ዓለማዊ ትምኒትን ክሄድና አብዛ ዓለም እዚኣ ብጥንቃቐ ብጽድቅን በአምልኾን ክንነብር ይምህረና ኣሎ ይብል ስለዚህ ሎሙን ጸጋ አምላክ ክምህረና አብ ዘመን ከመይ ከምንነብር ክምህረና ተገሊጹ ስለዘሎ ከምዚ አይነት ጊዜ ስለዝሃበና ለአምላክ ነመስግኖ ኢና ኢየሱስ ጌታ አና ድማ ልብና ከፍቶ አእምሮና ከፍቶ ኩላትና ተቀሪብና ካብ መንፈስ አምላክ ክንመሃር እቶም ዘገልግሉ ክንጸልየሎም
ነቶም ንሰምዕ ክንጽልየሎም ኢና። ኢየሱስ ጌታ እዩ። ሃሌሉያ። ጌታ ስለዚህ ጊዜ ነመስግነካ ኣለና። ሎሚ እውን ክትመሕረና ብጸጋኻ ብመንፈስካ ስለ ዘለኻ ነመስግነካ ኣለና። ኣብዛ ጸልማት ዓለም ብርሃን ዝኸውን ቃልካ ስለተገልጸልና ዘለኻ ተመስገን። ስለ ህልውናኻ ነመስግነካ ኣለና። ከካብ ዘለናዮ ኣምፂእካ ናብዚ ጊዜ ነዚ ጊዜ ስለ ዝሃብካና ነመስግነካ ኣለና። ነቶም ኣብዚ ዘገልግሉ ዘለው ጎይታ ብኢየሱስ ክርስቶስ ስም ክትባረኾም ንጸልይ ኣለና። በጎይታ ብኢየሱስ ክርስቶስ ስም ነቶም ንሰምዑን ልብና ክትከፍቶ ንጸልይ ኣለና። ጎይታ ብኢየሱስ ስም ነዚ ኣገልግሎት ክትባርኽ ንጸልይ። በጎይታ ብኢየሱስ ስም ነዚ ዝቃወም ናይ ክፍኣት ሰራዊት ናይ ጸልማት ኣሰራርሓ ብዝኾነ መገዲ ዝግለጽ በጎይታ ብኢየሱስ ስም ንቃወሞ ኣለና። ንስኻ ክትህልወና ልብና ጎይታ ብምሉእ ናባኻ ክትገብሮ ብጎይታ ብኢየሱስ ስም ይጸልይ ኣለኹ። ስለ ኩሉ ነገር ነመስግነካ ኣለና ጎይታ ብኢየሱስ ስም ኣሜን። ኢየሱስ ጎይታ እዩ። ሃሌሉያ። ነቲ ሊንክ ሼር ግበርዎ። ሰንበት ዝነበረ ቀዳም ስለ ዝገበርናዮ ሓደ ሰባት ከይፈልጡ ይኽእሉ እዮም። እቲ ሊንክ ሼር ብምግባር ሓግዙና ማለት እዩ። ስለዚ ናብቲ ዝቅጽል መደብ ክንሃልፍ ኢና። ብቀጥታ ናብቲ ትምህርቲ ኢና ንሓልፍ። ፓስተር ምህረትኣብ ናባኻ ኣምላኽ ይባርክ። አሜን አሜን። ታንክ ዩ ቃላ አምላክ ባረከ። እግዚአብሔር ይመስገን። ክብርና አምላክና ይሁን። ሰላም አምላክ ምስ ኩልኩም ይሁን። እግዚአብሔር ይመስገን። ሎሚ ከምዚ ቃሉ ነካፈለሉ ጊዜን ዕድል ዝተተዋበና እግዚአብሔር ተመስገነ ይሁን። ኦኬ ፕሬዘንቴሽን ጽባላ በኋላ ኦኬ አምላክ ይመስገን። ኦኬ ዝሓለፈ ሰሙን ጀሚርና ዛዕባ ናይ ኣገልግሎት ህፃናት መናእስያት ዝምልከት ትምህርቲ ንእሽተይ ጀሚርና ነርና። ቃል ኣብ ዝሓለፈ ፅቡቅ ኢንትሮዳክሽን ይቡና ነይሩ። ኣብኡ ወሲኸ ሎሚ እውን ክተንገብሮ ኣዝዩ ኣገዳሲ ወሳኒ ብዛዕባ ወለዶታት ከም ጥቅመት ዝገብር ህይወትና ካብቲ ካባና ሕልፍ ኢሉ ናብ ካልእ እውን ዝተርፍ ከም ዝኾነ ክርኢ ኣዝዩ ወሳኒ ናይ ቤተክርስትያን ስድራ ቤት ኩሉ ማሕበረሰብ ኩሉ ክሰርሓሉ ዝግብኦ ወሳኒ ኣገልግሎት እዩ። ስለዚ እዚ ትምህርቲ ንብዙሓት ከም ዘሕግዝ ኣምን ኢና። ብፍላይ ኣብ ናይ ህፃናት ኣገልግሎት ዘገልግሉ ንስድራ ቤት ንወለዲ ንቤተክርስትያን ሓፈሽኡ ብፍላይ ኣብዚ ኣገልግሎት ጾም ንዘለዎም ኩሉ ኣገደስቲ ዝኾኑ ቴክኒካል ዝኾኑ ነገራት ከመይ ጌርና ክንሰርሕ ከም ዝግባኣና ዝሕግዝ ግፍሕ ዝበለ ትምህርቲ እዩ ዝኸውን። ስለዚ ንካልኦት ንብዙሓት ማሕበር ኣምልኽ ንዘለዉ ኩሎም ሼር ክንገብር ኣብ ከምዚ ኣገልግሎት ንዘገልግሉ ብፍላይ ሼር ክንገብሮም ኣዝዮ ወሳኒ እዚ ድማ ክነተባብዓኩም ደሊ። እግዚአብሔር ይመስገን። ኣብ ከም መእተዊ ክኾነና ንመበገሲ ብዛዕባ ኣበጋግሳ ናይ ትምህርቲ ሰንበት ክንሪኢና
the 18th century 17 18th century ኣብቲ ኣዝዩ ከቢድ ዳርክ ኤጅ ዓይነት ዝነበረሉ ብፍላይ ኣብ ኣውሮጳ ከቢድ ድኽነት ከቢድ ፀገም ኣብ ዝነበረሉ እዋን ዝነበረ ጊዜ እዩ። ኣብኡ ብፍላይ ብ1830 ከባቢ ንኣሽቱ ህፃናት እቲ ማእከላይ ህፃን ዝበሃል ወዲ 10 ዓመት ኣብ ከቢድ ናይ ፋብሪካ ናይ መገዲ ስራሕ ማይኒንግ ስራሕ ከምኡ ብዙሓት ስታይ ገብሩ ነይሮም የሰርሑ ነይሮም። ብጣዕሚ ንኣሽቱ ህፃናት ዝሰርሕሉ ግዜ ነይሩ። ከቢድ ድኽነት ዝነበረሉ ግዜ ነይሩ። ካብዚ ዝተለዓለ ሓደ ለይቲኦም ዝተእስኡ ብቁሪ ከቢድ እዚ ኮል ማይኒንግ ኣብ ትሕቲ መሬት እናፈሓሩ እዮም ነቲ ስራሕ ዝሰርሕዎ ኣባዕትያ ውሽጢ የእትውዎም ነይሮም። ክእተው ዘይከኣል ንኣሽቱ ህፃናት ስለዝኾኑ ክእተው ዘይክእል ቦታታት እናእተው የስርሕዎም ነይሮም ማለት እዩ። ስለዚ ካብኡ ዝተለዓለ ብቁሪ ብካንሰር ብሕማም ብብዙሕ ድኽነት ዝሓልፉ ህፃናት ነይሮም። ከም ዝበዝሑ ህፃናት ሓደ ህፃናት ከም ድሌቶም ከጠዋውዮም ስለዝኽእሉ ከም ድሌቶም ዝእዝዝዎም ኣብ ምሕረት እቲ ኣስራይ ብዘይ ሕቶ ክሰርሑ ስለዝኽእሉ ንከምዚ ህፃናት እዮም ዘስርሑ ዝነበሩ። እዚ እቲ ዘመን ከቢድ ናይ ድኽነት ግዜ ዝነበረሉ ግዜ ኣብ ከምዚ ግዜ እቲ ናይ ብፍላይ ናይ ኣውሮጳ ሕጂ በዓል ዓዲ እንግሊዝ ዘሎ በዓል ብሪጣንያ ኩሉ ዘሎ እቲ ምዕባለ ሕጂ ዝረኣይ ዘሎ ኢንዳስትሪያል ምዕባለ ዝበሃል ኩሉ ብድኻታት ህፃናት ዝተሃነፀ እዩ። ድኻታት ብጥሜት ከቢድ ስቃይ እንዳሞቱ ብዙሓት ብሕማም ተደርብዮም ኣብ ፍቆዱ ስታይ ዝኮኑሉ ዝነበሩ ብናይ ህፃናት ሓይሊ ዝተሃነፀ ሃገርን ኢንዳስትሪያል ምዕባላይ ነይሩ ናይ ኣውሮጳ መብዛሕትኡ ኣውሮጳ ክፍሊ ማለት እዩ። ካብዚ ዝተለዓለ ብፍላይቶም ሕሙማት ዝበሃሉ ዝደኸሙ ክሰርሑ ዘይክእሉ ዓይነት ክኾኑ ከለዉ ደስ ምስጓግ ጥራይ ንእሽተይ ሕምም እንተይሉ እንተደኺሙ ብምስጓግ እዮም ይድርብዎም ዕድል ዝበሃል ኣይወሃብ ነይሩ። ካብ ዝተለዓለ ካብ እቶም ዝተሰጎጉ ናብ መገዲ እናወፁ እናበዝሑ ክመፁ ከይዶም ማለት እዩ። ብዙሓት ብግሩፕ ጋንግ እንዳኾኑ ናብ ስርቂ ናብ ሕማቅ ህይወት ካብቲ ድኽነት ዝተለዓለ ካብ ጥሜት ዝተለዓለ ብግሩፕ ተፀርኒፎም ንሰባት ሰርቁ ገዛ እናኣተው ክሰርቁ ካብ ቁፅፅር ወፃኢ ብዝኾነሉ ኩነታት ፍቆዶ ከተማታት ኩሉ በሽሓት ዝቆፀሩ ብዙሓት ህፃናት ክመልኦ ጀሚሮም ማለት እዩ። ኣብ ከምዚ እዋን ሓደ ሪክስ ዝተባሃለ ሮበርት ሪክስ ዝተባሃለ ናይ ቤት ማሕተም ናይ ጋዜጣ ዝነበሮ ሰብኣይ ነይሩ። እዚ ንእሱራት ብምገልጋል ድማ ብዙሕ ይኣምን ነይሩ። ናብ ቤት ማእሰርቲ እንዳኸደ የገልግሎም ነቶም እሱራት ወንጌል ይሰብኽ ቃል ኣምላኽ ይካፍሎም ካብቲ ዘለዎ ሼር እናገበረ ይሕግዝ ነይሩ። ኣብቲ ቤት ማእሰርቲ በብግዚኡ ክኸይድ ከሎ ቁፅሪ ህፃናት እናወሰኸ ክኸይድ ጀሚሩ ክሪኦ ከሎ ኣብ ክንዲ እቶም ዓበይቲ ንኣሽቱ ህፃናት ክበዝሑ ጀሚሮም ድሓር ድማ እቲ ቁፅሪ ኮንትሮል ዘይብሉ ኮይኑ ብዙሓት እሰሩ ጀሚሮም ካብ ዝተለዓለ ኣብ ውሽጡ እዚ ፆር ይኣቱ ኣብ ቤት ማእሰርቲ ኮንስ ኣብ ደገ ክረኽቦም ኣለኒ ዝብል ኣርእስቲ ኣብ ልቡ ይቕመጥ። ካብዚ ተበጊሱ ኣብ ፍቆዶ ጎደናታት ንዘለዉ ህፃናት ከኣሊ እንታይ ክገብር ኣለኒ ኢሉ ይትስእ ማለት እዩ። ድሓር ከመይ ገይሮም ሞያ ከም ዘጥርዩ ክእለት ከም ዝውስኹ ካብቲ ሕማቅ መገዲ ከመይ ከም ዝወፁ ምንባብ ከመይ መሃሩ እዚ ዓይነት ክእለት ከም ዝረኽቡ እዚ ሓሳብ ኣብ ልቡ ይመፅእ። ነዚ ንምግባር ድማ ነቲ ሞራላዊ ኣተሓሳስቦኦም ኣነባብሮኦም ክልወጥ ነቲ 10 ትእዛዝ ብምምሃር
ክእለት ምእንቲ ክህልዎም ዝተፈላለዩ ስኪልስ ክመሃሩ ብምግባር ምንባብ ምእንቲ ክእሉ ናይ ምንባብ ክላስ ብምግባር ከምዚ ዕላማ ሒዙ እዩ ዝተስእ ማለት እዩ ኣብታ ዝተበገሰላ እዋን ብዙሕ ኣብ ደገ ቤተ ክርስቲያን ድሕሪኡ ኣብ ኣባይትታት ኣብ ሆቴል በብቦትኡ እናዓበየ ክኸይድ ጀሚሩ ማለት መጀመርታ ናብ ቤተ ክርስቲያን ክኸይድ ከሎ ቤተ ክርስቲያን ክፍሉት ኣይነበረን ፈቃደኛታት ኣይነበሩን ምክንያቱ እቶም ህፃናት ኣዝዩ ረሳሕ ክዳን ዳርጋ ብስርቂ ልቦም ሂወቶም ኩሉ ዝተበላሸው ቆልዑ እዮም ስለዚ እቲ ቤተክርስትያን ወልካሚንግ ኣይነበረን ክፉት ኣይነበረን ኣብኡ ዘሎ ድማ እቲ ሃብታም ነቲ ያስራሒ ዝበሃል ኩሉ እዩ ኣብኡ ዝኣቱ ዝነበረ እዚ ነቶም ዝመፁ ዝነበሩ ህፃናት ደጋ ኣይነበረን ኣብታ ማሕበር ማለት እዩ ካብ ዝተላዕለ ኣባይትታት ክገብር ጀሚሩ ድሕሪኡ ገንዘቡ እናኸፈለ በብቦትኡ ኣብ ሆቴላት እናተኻረየ ቦታ እናተኻረየ ነዚ ክምህሩ ዝኽእሉ ድማ መምህራን ብምርካብ መምህራን ንሓደ መምህር ብሰሙን ሓደ ሽልንግ እናኸፈለ ናይ መፅሓፍ ቅዱስ ካሪኩለም ይገብር ማለት እዩ መፅሓፍ ቅዱስ ከም ማኑዋል ናይቲ ቤት ትምህርቲ ክምህር ጀሚሩ ማለት ኣብ ሙሉእ ኢንግላንድ ኣብ ሙሉእ ዌልስ እዚ ኣገልግሎቱ ክኸይድ ጀሚሩ በብኣሽቱ ገዛውቲ በብኣባይቱ እናኸደ ነዚ ክገብር ጀሚሩ እታ ጋዜጣ ናቱ ዝነበረት እታ በብግዚኡ ትሕትም ስለ ዝነበረት ነዚ ድማ ንኩሉ ሰብ ምእንቲ ክበፅሕ ዕድል መገዲ ተኸፊቱ ማለት እዩ ክነግር ኣድቨርታይዝ ገብር ሓጊዞ ማለት እዩ ኣብቲ ናይ ልዕሊ 50 ዓመታት ኣገልግሎቱ ውሽጢ ከባቢ 1.2 ሚልዮን ህፃናት ተማሂሮም ሂወቶም ተለዊጡ ብብዙሕ ክስታይት ለውጢ ኮይኑ ማለት እዩ ድሓር ብ1790 ከባቢ በቲ ናቱ ፅልዋ ዝተላዕለ ነቲ ናይ ትምህርቲ ቅርፂ ናብ ኣሜሪካ ድማ ይወሰድ ኣሜሪካ ድማ እዚ ክርስቲያን ኤዱኬሽን ብዝብል ኣርእስቲ ይጅመር ማለት ስለዚ እዚ ሮበርት ሪክስ ኣዝዩ ዓብይ ፅልዋ ዘምፀአ ሰብ እዩ ነይሩ እዚ ናይ ህፃናት ለውጢ ሂወቶም ምቕያር ዝተላዕለ ከቢድ ሪቫይቫል ኣብ ኣውሮጳውን ዝተሰኣሉ ብፍላይ እዚ ናይ ዌልስ ምንቅቃሕ ዝበሃል ናይ ዌልስ ሪቫይቫል ኣዝዩ ፍሉጥ ዝኾነ ናይ መንፈስ ቅዱስ ምንቕራሕ ብዙሓት ናብ ወንጌል ዝመፅሉ ግዜ እቲ ቀንዲ መበገሲ ህፃናት ከም ዝነበረ ሂስትሪውን ይነግረና ማለት እዩ 1858-59 እንታይ ብል ብፍላይ ድማ ህፃናት ይትንከፉ ከም ዝነበሩ በብቦትኡ ህፃናት እንዳተኣከቡ ይፅልዩ ከም ዝነበሩ ካብዚ ናይ ህፃናት ኣገልግሎት ጸሎት ዝተላዕለ ብዙሓት ናብ ጎይታ መፁ ከም ይልወፁ ከም ዝነበሩ ከምዚ ኖርማል ናይ ሃይማኖታዊ ለውጢ ከይኮነስ ብመንፈስ እናተመልኡ ሂወቶም ዝተለወፀ ህፃናት ካብ ደቂ 10-14 ዝኾኑ በብ ናይ ጸሎት ቦታታት ይርከቡ ከም ዝነበሩ ከቢድ ናይ ዌልስ ሪቫይቫል ዝበሃል ኩሉ ብላይ 1904 ዝነበረ ሪቫይቫል ህፃናት ቀንዲ ተራ ከም ዝነበሮም ይግለጽ ማለት ኣብ ኩሉ ነፍስ ወከፍ ሪቫይቫል ዝረኣይ ነጥቢ እዩ actually ዝኾነ ናይ ሪቫይቫል ናይ መንፈስ ቅዱስ ምንቅቃሕ ወይ ድማ ለውጢ ኣብ ዘለዎ ቦታ ህፃናት ክትንከፉ እንተዘይክኢሎም ሓቀኛ ሪቫይቫል ኣይኮነን ህፃናት እንተዘይተለውጦም እቲ ዝመፅእ ወለዶ ዘይትንከፍ ክሳዕ ዝኾነ ሓቀኛ ለውጢ እዩ ኣይበሃልን ሂወት መናእስያት ክቅየር ኣለዎ ሂወት ህፃናት ንኣሽቱ ክልወጥ ኣለዎ እቲ ሓቀኛ ምንቅቃሕ ድማ እዚ እዩ ሓደ ምልክቱ ዝነበረ ንማሕበራት ንቤተ ክርስቲያናት ካብዞም ህፃናት ዝተላዕለ ብዙሕ ለውጢ ከም ዝኣተወ ብሰንኪ እዚ ሮበርት ዝጀመሮ ምንቅስቃስ ድማ እዚ ትምህርቲ ሰንበት ዝበሃል ሰንበት ኣብ ቤተ ክርስቲያን ከይኮነስ በብገዛውቱ ናይ ሰንበት ትምህርቲ ክመሃሩ ከም ዝጀመሩ እቲ ቶም ህፃናት ካብ ሶኒ ክሳዕ ቀዳም መብዛሕትኦም ኣብ ስራሕ ስለ ዝውዕሉ እታ ሰንበት እያ ክረኽቦም ዝኽእል ሰንበት እዩ ኣኪቡ ዝምህሮም ዝነበረ ሂወቶም ክልወጥ ጀሚሩ ከንብቡ ጀሚሮም ልምድታት ስኪልስ ከፅርዩ ጀሚሮም ሞያታት ኩሉ ክውስኹ ጀሚሮም ካብዚ ሓሊፉ ንብዙሓት
ብክእለቶም ባህሪ ለውጢ ቃል ኣምላኽ ክፈልጡ ጀሚሮም እዚ ሂወቶም ዝተቀየረ ህፃናት ካብቲ ናይ ድኽነት ዝተመልኦ ሂወት ወፂኦም ገለ ዝረኽብሉ ሂወቶም ዝልወጠሉ መገዲ ተኸፊቱ ማለት እዩ። እዚ ናይ ሰንበት ትምህርቲ ዝበሃል ሓደ መጽሓፍ ቅዱስ ካልእ ድማ ፍሉይ ክእለት ዝመሃሩሉ ሞያ ዝመሃሩሉ ሳልሳይ ድማ ቋንቋ ምንባብ መጽሓፍ ዝመሃሩሉ ደገ እዚ ተጀሚሩ ማለት ስለዚ እዚ ትምህርቲ ሰንበት ንብሎ ኣብ ቤተክርስትያን ዝተጀመረ ኣብ ቤተክርስትያን ሓሊፉ ድማ እዚ ክርስቲያን ካሪኩለም ናይ ክርስቲያናት ብመጽሓፍ ቅዱስ ተደገፈ ናይ ትምህርቲ ስርዓተ ትምህርቲ ካብዚ ተጀሚሩ ዝተሰርሐ ማለት እዩ። እዚ ከምዚ ዓይነት ናይ ከም በዓል ሮበርት ሪክስ ዓይነት ለውጢ ዘምፅኡ ሰባት ክተስኡ ከለው ናይ ህፃናት ሂወት ይልወጥ። ንምንታይ ኢና ናብ ህፃናት ክነተኩር ዝግባአና? መጀመርታ ሓደ ክንፈልጦ ዝግባአና ዝበዝሑ ኣመንቲ ካብ ማእከል 4 ክሳብ 14 ዕድሚኦም እዮም ናብ ጎይታ ዝመፁ ዝበዝሑ ብህፃንነቶም ናብ ጎይታ ዝመፁ ይበዝሑ እዮም። እዚ ኣብ ህፃናት ዘሎ ለውጢ ኣምላኽ ይረትዕ ልቦም ይልውጥ ከም ዝኾነ ክንፈልጥ ይግባአና። ቃል ኣምላኹን በቲ ህፃንነቱ ንቆልዓሲ ኣብ ህፃንነቱ እዩ ነቲ ክላመድ ዝግብኦ ፕራክቲስ ገብሩ ዝግብኦ ክሳዕ እርግንኡ ድማ ዘየልግሰላ መገዲ ምእንቲ ከኣቱ ብህፃንነት ብህፃናቶም ክንረኽቦም ከም ዝግባአና እዩ ቃል ኣምላኹን ዝምህር። ልዕሊ 400 ሚእታዊት ናይ ዓለም ትሕቲ 18 ዕድመ ዘሎ ህፃን ዝሓለፈ ሰሙኑን ቃል ኣብዚ መንሽን ገይርዎ ነይሩ። ዋላ ናይ ኤርትራ 60% ንሪኦ ትሕቲ 30 ዝኾኑ ወይ መናእስያት ንኣሽቱ ከም ዝኾኑ ኢና ንርኢ። ሓደ ካብ 4 ምዕቡላት ሃገራት ትሕቲ 10 ዕድመ ከም ዝኾነ ድማ እዚ ስታስቲክ ንርኢ። ስለዚ እቲ ዝበዝሐ ኣተኩሮ ዘለዎ ብዓለምና ቀንዲ ክስራሕሉ ዝግብኦ ኣብ ህፃናት ከም ዝኾነ ኢና ንርኢ። ዋላ ሕጂ ኣብ ውግእ ክርኢ ከለና መብዛሕትኦም ኣብ ውግእ ይኹን ክሳብ ሕጂ ከምቲ ኣብ እዚ 17 ሴንቸሪ ኢልና ንዛረቦ ዘለና ናይ ቀደም ለውጢ ዝነበሩ ሕጂ እውን ኣብ ህፃናት ዘተኮረ ንህፃናት ኣዝዩ ሕማቅ ጥፍኣት ንዘለዎ ሂወት ንምምራሕ ንምፅዋይ ህፃናት እንዳሰረቁ ብምሻጥ ጥፍኣት ብምግባር ዝሰርሕሉ ግዜ ሕጂ እውን ብዙሕ ቦታታት ንሪኦ ነገር እዩ። ካልእ ድማ ብዛዕባ ህፃናት ክንርኢ ከለና እቲ ዕድመ እናወሰኸ ክኸይድ ከሎ ብፍልጠት ብኣእምሮ ብዙሕ እንዳወሰኹ እዮም ዝኸዱ። በቲ ኣእምሮዊ ዕቤቶም ናይ ምንባብ ክእለቶም ናይ ምዝራብ ክእለት ብዙሕ እዮም ዝውስኹ። ሞራላዊ ዕቤት ግን እናወረደ እዩ ዝኸይድ። ምስቲ ዕድመ መጀመርታ ነቲ ንፁህ ዝነበረ ፅቡቕ ክላይማክስ ኣብ ዝበፅሐሉ እዋን እቲ ክእለይሉ ኣብ ዝግብኦ ግዜ ኣቴንሽን ካብ ዘይ ምግባር ዝተለዓለ እቲ ሞራላዊ ዕቤቶም መንፈሳዊ ዕቤቶም ይግታእ ማለት እዩ። ስለዚ እቲ ቤተክርስትያን ፅቡቅ ጌራ ክትሰርሕ ንምንታይ እዮም ናብዚ ውድቀት ናብዚ ጥፍኣት ናብ ሞራላዊ ውድቀት ዝኣትውና ዘለዉ? ንምንታይ እዩ ከምዚ ዝኸውን ዘሎ? ፅቡቅ ጌርና ድማ ክርኢ ይግባአና እዩ። መጀመርታ እዘን 8 ኣገደስቲ ነጥብታት ኣለዎ። ቀዳማይ እዚ ኣንፃራዊ ዝኾነ ናይ ሓሶት ናፅነት ንብሎ ነጥቢ መንነት ብዛዕባ መንነት ዝምልከት ብመዛንኦም ብድፍኢት እቶም መሳጥኦም ዝመፅእ እንደገና እዚ ኣንፃር ፆታ ዘሎ ስሕበት ገንዘብ ኤሌክትሮኒክስ ንበዚ ሶሻል ሚድያ ንብሎ ነገራት ኩሉ ብዛዕባ እቲ ፍልስፍናዊ ትምህርትታት ኣመለኸታ ከንደገና መንፈሳዊ ድኻም እዚ ቀንዲ እቲ ንጥፍኣቶም ምክንያት ዝኸውን ማለት እዩ። እቲ ቀዳማይ ዝጠፍሉ ምክንያት እዚ ብስም ናፅነት ሓራ ክንከውን ዝብል እቲ ናይ ሓሶት ፍሪደም ንብዙሓት የጥፍ እዩ ዘሎ። እዚ ናይ ሓሶት ናፅነት ንብዙሓት ነፃ ዝኾኑ እናመሰሎም ናብ ባርነት ዝኸድሉ ሂወት ውሽጢ ይኣቱ። ነፃ ዝኾኑ እናመሰሎም ወይ ድማ ብስም ናፅነት ናብቲ ጥፍኣት ዝኸድሉ ኣካይዳታት ዝስሕብዎም ነዚ ስብከት ናይ ሓሶት ናፅነት ዝምህሩ
ካብዚኦም ዝተለዓለ ብዙሓት ይጠፍኡ ማለት እዩ እቲ ሓርነት ይመስል ድሌቶም ዝረኽቡ ይመስሉ ግን ናብ ወልፊ ናብ ማእሰርቲ ናብ ናይ ዓመፅ ህይወት ናብ ከቢድ ዝኾነ ክወፅሉ ዘይክእልሉ ናይ ባርነት ህይወት ውሽጢ ከም ዝኣቱ ይኾኑ ማለት ስለዚ እዚ ናይ እዚ ፌክ ዝኾነ ናፅነት ሓቀኛ ዘይኮነ ናፅነት ኣብ ኣተሓሳስባ ናይ መናእስያት ናይ ህፃናት እናኣተወ ድሌቶም ይውሃቦም ከም ድሌቶም ይኹኑ ዝብል ኣተሓሳስባ ዝኾነ ዓይነት ሓይሊ ክገዝኣና ይብሎም ሓራ ክንከውን ኣለና ኮንትሮል ዝበሃል ኣይንደሊን ኢና ዝብል ኣተሓሳስባ ናብ ጥፍኣት ከም ዝኸዱ ይገብሮም ማለት እዩ እቲ ካልኣይ እዚ ናይ መንነት ሕቶ ንብሎ እዩ ዮናስ ክሕተት ከሎ መን ኢኻ ኢሎም ነቢ ዮናስ ክሓትዎ ከለው ዕዮኻ መን እዩ እንታይ ካበይ ኢኻ መፂኻ ኣበይ ሃገርካ ካበይ ናይ ህዝቢ ኢኻ ኢሎም ክሓትዎ ከሎ ኢና ንርኢ እዚ ሕቶ በብግዚኡ ዝትስእ ነጥቢ እዩ በብግዚኡ ብፍላይ ኣብ መናእስያት ዝመፅእ ሕቶ ኣሎ ናይ መንነት ሕቶ እዚ ኣይደንቲቲ ነዚ ብትክክል ክሳዕ ዘይተመለሰ ኩሉ ሻዕ ጥፍኣት እናወሰኸ እዩ ዝኸይድ እዚ እቲ ኣነ መነ ዝብል ነጥቢ ብትክክል ክሳዕ ዘይተነግሮም እዚ ብፍላይ ብሰንኪ እዚ ስደት ዝመፅእ ዘሎ ኣይደንቲቲ ነቲ ካልእ ሃገር ነቲ ካልእ ህዝቢ ነቲ ክቅበሉና ንደልዮም ሃገር ክንመስል ቋንቋኦም ባህሎም ኣተሓሳስቦኦም ኩሉ ክንመስል ክትመሳሰል ተቐባልነት ንምርካብ ኣብ ቤት ትምህርቲ ተቐባልነት ንምርካብ ኣብቲ ማሕበረሰብ ኩሉ ምዕባለ ብዝመስል መገዲ መንነት ለውጢ ይመፅእ ቁጠባዊ ፍልልያት ኣብቲ መማህርቶም ዝመፅእ ፅልዋ ኣብ ክንዲ ገዛእ ሶም ዝኾኑ ንካልኦት ኣብ ምቅዳሕ መንነቶም ኣብ ምድር ባይ ይኸዱ ማለት እዩ መንፈሳዊ ፅልዋታት ስፒሪቹዋል ዝኾነ ፀቕጥታት ድማ ይመፅእ እቲ ፍልልያት ኩሉ ኣብ ሂወቶም ዘሎ ኣብ ከባቢኦም ዘሎ ፍልሊ ናይ መንነት ሕቶ ክፈጥረሎም ይጅምር ኣብ ክንዲ ብክርስቶስ ዝምለሰሎም እቲ መልሲ ድማ ካብ ካልእ ክረኽብዎ ክጅምር ቤተክርስትያን ብትክክል ወይ ድማ ወንጌል ብትክክል ክሳዕ ዘይተነግሮም ብትክክል ከም ዝግባእ እንተዘይተኣልዩ እንተዘይተመሊሱሎም እቲ ሕቶ ብካልእ መገዲ ክምልስዎ ይጅምሩ ናብ ዝጥፍኣት ናብ ካልእ መገዲ ይኸዱ ማለት እዩ ንመንነቶም ክመልኡ ሮንግ ዝኾነ መገድታት ይኸዱ እቲ ሳልሳይ ነጥቢ ድማ እቲ ብመዘንኦም ዝመፅእ ለውጢ እዩ ሓደ ግዜ እቲ ስድራ ቤት ኣዝዩ ተሪር ዝኾነ ምቁፅፃር ይገብር ካብዚ ዝተላዕለ ምስጢራውያን ኮይኖም ይቕየሩ ውሽጦም ካብቲ ስድራ ቤት ዘይፈልጡ ኣካይዳ ኣዝዩ ምምሳል ዝተመልኦ ድራማ ዝተመልኦ ሂወት ውሽጢ ይኣቱ ድሓር ናብ ካልእ ክጥምቱ ኣንፃር እቲ ዝዓበይዎ ሂወት ክኸዱ ዝገብር ኣካይዳ ውሽጢ ይኣቱ ብካልኦት ይፅለው ብሕቡእ መገዲ ነቶም ሕማቅ ዝምህርዎም ነገራት ዓቶም ኣብ ምምሳል ኣከዳድና ብፀወታ ብኩሉ ዝተፈላለየ መገድታት ምእንቲ ከይንፀሉ ምእንቲ ባይኖም ከይበሃሉ ከይድፍኡ ምእንቲ ተቐባልነት ናይቶም መዛንኦም ምእንቲ ክረኽቡ ናብ ካልእ ወይ ድማ ነቲ እምነት ናብ ምክሓድ ወይ ድማ እቲ መንፈሳውነቶም ናብ ምድራይ ሞራላዊ ሕቶታት ኩሉ ናብ ምብልሻው ይኸይድ ማለት እዩ ስለዚ ፒር ኢንፍሉዌንስ በሃል ፅልዋ ናይ መታዓቢት ኣዝዩ ከቢድ ዝኾነ ለውጢ ኣብ ሂወቶም ይገብር ማለት እዩ ካብ ዝተለዓለ ነቲ ክርስትያናዊ መገዲ እውን ከም ዝክሕዱ ከም ዝገድፉ ይገብሮም ካልእ ሕጂ እዚ ኣንፃር ፆታዊ ዝኾነ ዝተፈላለየ ኦንላይን ብኢንተርኔት ይኹኑ ብሶሻል ሚድያ ኩሉ ብፊልምታት ዝግበር ብስም ናፅነት ዝግበር ኣካይዳታት ኩሉ እዚ ድማ ብትክክል ቤተክርስትያን ይኹን ስድራ ቤት ይኹን ብትክክል ኣይናይ ቅዱስ ኣይናይ ትክክል እቲ ብንፁር ካብ ዘይምዝራብ ዝተላዕለ ብትክክል በብዕድሚኦም ብዝምልከቶም መገዲ ብዝርድኦም መገዲ ነቲ ሓቂ ካብ ዘይምንጋር ዝተላዕለ እቲ ኣብ ዓለም ዘሎ ዝስበኽዎ ስብከት
ይስሕቦም ህይወቶም ኩሉ ናብ ዝበላሸሉ ሚስጥራዊ ናብ ዝኾነ ህይወት ሕቡእ ናብ ዝኾነ ናብ ዝተበላሸው አካይዳታት ብህፃንነቶም ድማ ነገራት ዝበላሸሉ መገድታት ይኸዱ ማለት እዩ። እዚ እውን ብፍላይ በዚ ዘመንና በቃ ንእስነት ማለት መንእሰይ ማለት ድሌቱ ክገብር ስምዒቱ ዘይቋፀር ዝሓሰቦን ዝተመነዮን ኩሉ ክኸይድ ከም ዝኽእል ዓይነት ዝግበር አካይዳ ንብዙሓት የፅፍ ኣሎ ማለት እዩ። እቲ ሓሙሻይ ነጥቢ ድማ እቲ ምሕደራ ናይ ገንዘብ እያ ኣተሓዛ ገንዘብ እቲ ሲስተማት ኩሉ ዋላ ብናይ ቤት ትምህርቲ ሲስተማት ኢለ ብትክክል ብዛዕባ ምሕደራ ገንዘብ ኣተሓዛ ገንዘብ ካብ ህፃንነቱ ዝመሃር የለን። ጀስት እቲ ቁፅርን ሕሳብ እቲ ካልኩሌሽን ጥራይ እዩ። ጥቕሙ ኣካይድኡ ከመይ ጌርካ ተመሓድሮ ዝምልከት እዚ ብፍላይ ካብ ስድራ ቤት እንደገና ድማ እቲ ናይ ትምህርቲ ሴንተራት ኩሉ ነዚ ብትክክል ኣድሬስ ስለዘይገብሮ ጥቕሚ ናይ ገንዘብ ዘይምርዳእ ናብ ስርቂ ናብ ጥፍኣት ብትክክል ዘይምምሕድዳር ፍኑን ናብ ዝኾነ ህይወት ከም ዝኸዱ ዝገብር ኣካይዳ ይኸውን ማለት እዩ። ወይ ንዕኡ ንምርካብ ናይ ጥፍኣት መገዲ ይኸዱ ወይ ድማ ክረኽቦ ከሎ ድማ ብምዝራው ብኣግባብ ዘይብሉ መገዲ ንጥፍኣት ክጥቀምሉ ጅምሩ ማለት እዩ። ጥቕሙ ምሕደርኡ ከመይ ገይሩ ክትሓዝ ከም ዝግብኦ ብትክክል ምምሃር ኣዝዩ ወሳኒ ነጥቢ እዩ። እቲ ሻድሻይ ኣዝዩ ቻሌንጂንግ ዝኾነ ነጥቢ ብዛዕባ እዚ ኤሌክትሮኒክስ ናይ ሞባይል ታብሌት ኮምፒውተር ኢንተርኔት ዝምልከት ኣዝዩ ከቢድ ስታይ ማለት እዩ። ነዚ ኮንትሮል ዘይምግባር ሓደ እቲ ስድራ ቤት ኮንትሮል ዘይገብረሉ ዘይክእሎ ዓይነት እቲ ስፒድ እቲ ለውጥታት እቲ በግዚኡ ዝመፅእ ሓድሽ ሲስተማት ምስኡ ከይድ ዘይክእል ስድራ ቤት ከይድ ዘይክእል መንፈሳዊ ናይ ቤተ ክርስቲያን ኣካይዳ ንሕር ኣሎ በቲ ዝሰበኽዎ በዝሕ እቲ ኣእምሮኦም ዘለምስ ኣተሓሳስቦኦም ኩሉ ዝኣስር ፎከስስ እኖም ኣብ ትምህርቶም ድኹማት ክኾኑ ዝገብሮም ድሌቶም ኣብ ሓሳቦም ኩሉ በዚ ሾርትከት ናብ ካልእ ከም ዝኸዱ ዝገብር ኣካይዳታት ይፍጠር ኣሎ ማለት እዩ። ካብዚ ተልዓለ ናይ ባህሪ ናይ ኣተሓሳስባ ለውጢ ይመፅእ። ካልእ ሻብዓይ ነጥቢ ድማ እዚ ፍልስፍናታት እቲ ኣብ ቤት ትምህርትታት ይኹን ኣብቲ ምሁራት ኢና ባህልቲ ዘምፅዎ ዝስሓተ ትምህርቲ ብዛዕባ እዚ ኢቮሉሽን ዝምልከት ሂውማኒዝም ዝምልከት እዚታት ኩሉ ምስ ምዕባለ ኣንጻር ንቃል ኣምላኽ መሓዝ ከም ንቃል ኣምላኽ መሓዝ ዘይምምዕባል እዚዩ ናይ ቀደም ናይ ድኹማት ዓይነታት ተሓሳስባ ኮይኑ ይትሓዝ። ነዚ ህይወት ኣብ ኣምላኽ ኣይኮነን ዝጅምር ዝብል ኣተሓሳስባታት ድማ ኣብ ኣእምሮኦም የእትውሎም ናይ ሰብ ኣመፃፅኣ ካብ ህበይ ካብ ገለ ካብ እቲ ኢቮሉሽን ዝብሎ ነጥብታት ነብኡ ከወስዶም ጅምሩ ነቲ ብቃል ኣምላኽ እቲ ኣምላኽ እዩ ፈጣሪ ንዝብል ሓሳብ ክንዕቅዎን ነቲ ኣብ ሳይንስ ኣብ ክሳይ ዝጭበጥን ንርድኦን ኣተሓሳስባ ኣብዚ እዩ ዘሎ ኢሎም ብካልእ ኣካይዳታት ከስሕትዎ ጅምሩ ማለት እዩ። ንሳቶም እውን እዚ ኢቮሉሽን ዝብሎ ኣካይዳ ናይ ገዛእ ርእሱ ሓድሽ እምነት ኮይኑ እዩ ዝሰርሕ ዘሎ። ምክንያቱ ንሳቶም ብእምነት እዮም ነቲ ናይ ዳርዊን ሓሳብ ተቐቢሎም ዝኸዱ ዘለዉ እምበር መረጋገፂ ዘለዎ ጭቡጥ ዝኾነ ነጥቢ ስለ ዘለዎም ንፁር ዝኾነ መስመር ስለ ዘለዎ ኣይኮነን ከም ምስታይ ዝመፅእ ዘሎ። ግን ነቲ ክርስትናን ነቲ ቃል ኣምላኽን ከናሸውን ናቶም ስነ ሓሳብ ድማ ናይ ፈላጣት ናይ ምሁራት ከም ዝኾነ ብከርእዩ እናፈተኑ ብፍላይ ቤት ትምህርትታት ንብዙሓት ህፃናት ነዚ ኣተሓሳስባ የእትዉ ማለት እዩ። ሰብ ማእከል ናይ ፍጥረት ከም ዝኾነ ሰብ ዋና ናይ ኩሉ ከም ዝኾነ ብዛዕባ ኣምላኽ ከም ዘይሓስቡ ብምግባር እዚ ፍልስፍናታት እዚኣ መለክታታት ኩሉ ዘስሕት ኣካይዳ ውሽጢ ከይድሎ ማለት እዩ። እቲ ሻምናይ ድማ እቲ መንፈሳዊ ድኻም
ቃል ኣምላኻዊ ስርዓት ነዘይለ ፍርሃት ኣምላኽ ብትኽክል እንተዘይተማሂሮም ብዛዕባ ብኣምላኽ ብክርስቶስ ዝርከብ ምሕረት ቅሬታ እዚ እንተዘይተረዲእዎም ኣብ ቤተክርስትያን ናብቲ ሕብረት ኣመንቲ ብትኽክል እንተዘይዓብዮም እዚ ንጥፍኣት ምክንያት ይኸውን እቲ ቤት ኣምላኽ ከምዚ መውዓሊ ቦታ እምበር ናይ ሂወት ለውጢ ዘለዎ ቦታ ከምዘይኮነ ክርእዩ እንተዘይክኢሎም ሂወቶም ከይተለወፀ ናብ ከቢድ ጥፍኣት ይኸዱ ማለት እዩ ብፍላይ ቤተክርስትያን ኣብዚ ዓብይ ተራ ክትሰርሕ ይግባኣ እዩ ማለት እዩ ስለዚ እዚ እዩ ቀንዲ ዝጠፍኡና ዘለዎ ምክንያት ሕጂ እቲ ምክንያታት ብዛዕባ ወለዲ ብዛዕባ ቤተክርስትያን እቲ ዘመን ዝምልከት እዚ ሰለስቲኡ ኣዝዩ ወሳኒ ነጥብታት ኣሎ ሕጂ ብዛዕባ ቤተክርስትያን ዝምልከት ክግበር ዝግብኦ ነጥቢ ክንርኢ ክንፈትን ኢና ቤተክርስትያን ኣብ ቤተክርስትያን ውሽጢ ቀንዲ ሰለስተ ነጥብታት ኣለዋ ንወለዲ ዝወሃብ ሓላፍነት ዘይምህላው እቲ እኹል ግዜ ኣብ ህፃናት ዝስራሕ እኹል ግዜ ዘይምህላው እንደና ድማ ብትኽክል ብብቁዕ ከም ዝግባእ ዘይምድላው ድማ እዚ ንቤተክርስትያን ኣዝዩ ሃሳይ ይኸውን ማለት እዩ እዚ ካብዚ ዝተላዕለ እቲ ሃጓፍ ፍጠር ንህፃናት ዘጥፍእ መከዲ ይኸይድ እቲ ቀዳማይ ቤተክርስትያን ንወለዲ ሓላፍነት ዘይትህብ እንተር ኮይና እቲ ዕዮ ንወለዲ ምብርታዕ ከም ዘድልዮ ክንፈልጥ ይግባአና እዩ እቲ ስድራ ቤት ሓይሊ ክወሃቦ ኣለዎ ፋሚሊስ ኣብ ተዓባብያት ሓላፍነት ክንገሮም ኣለዎ ክወሃቦም ኣለዎ ከምዚ እቲ መንፈሳውነት ከምዚ መንፈሳዊ ናኒስ ወይ ድማ መንፈሳዊ መዕበይቲ ዓይነት ኣብ ቤተክርስትያን ወይ ፓስተራት ከምኡ ንመንፈሳውነት ዝምልከት ኣብ ቤተክርስትያን ይወኸዱ ንትምህርቲ ንፍልጠት ዝምልከት ድማ ኣብ ቤት ትምህርቲ ትልእኾም ከምኡ ዓይነት ምምዳብ ናይ ሂወት ናይዞም ህፃናት የጥፍ እዩ እቲ ቤተክርስትያን ሓላፍነት ክትህብ ኣለዋ ነቲ ስድራ ቤት ኣምፅኦም ክንምህሮም ጥራይ ክኮነስ ኣብ ገዝኦም ክመሃሩ እቲ ቀንዲ ሓላፍነት ናይ ስድራ ከም ዝኾነ ክፍለጥ ኣሎ ህፃናት ልዕሊ ንዝኾነ ሰብ ንስድሮኦም እዮም ንወለዶም እዮም ዝሰምዑ እዚ ካብ ወለዶም እዮም እቲ ቀንዲ ቀዳማይ ትክክለኛ ኢንፎርሜሽንን መምርሒታትን ክሰምዑን ክኽተሉን ዝኽእሉ ስለዚ ካብ ስድሮኦም ነቲ ቃል ክፈልፅዎ ከለው ናይ ሂወት ለውጢ ክረኽቡ ይኽእሉ እዮም ወለዶም እዮም ቀዳሞት ብፍቕሪ ካብ ልቢ ዝኾነ ፈቃደኛታት ኮይኖም ክሰምዕዎ ከይተጠራጠሩ ክእዘዝዎ ዝኽእሉ ቦታ ካብ ወለዶም እዩ ስለዚ ኣብ ወለዶም ድማ እዚ ዓይነት ሓቂ ክመሃሩ ከለው ሂወቶም ይልወጥ ቤተክርስትያን ንስድራ ቤት ከምዚ ዓይነት ምትብባዕ ፅቡቅ ጌራ ሂወቶም ክተእትው ይግባእ እዩ እንታይ ብሎ ሰብ ሞያ ዝኾነ ሰብ ኣብ ሂወት ዘመኑ ክፈልጦም ካብ ዝግብኦም ሓበሬታት ሰለስተ ርብዒ ዝኸውን ዝምሃሮ ቅድሚ ናብ ቤት ትምህርቲ ዝኣተወሉ ዕድመ ከም ዝኾነ ይነግሩ ቅድሚ ቤት ትምህርቲ ምእታው ካብ 1 ክሳብ 4 ዓመት ውሽጢ ባህሪኦም ቀንዲ ኣገዳሲ ዝበሃል ባህርያት ሽዑ እዩ ዝስራሕ እዚ ኣብዚ እዋን ድማ ቤት ስድራ ቤት ባህሪ ናይቲ ህፃን ኣተሓሳስብኡ ብትኽክል ክሕዝ ክሰልጥኑ ክመርሕዎም ዝግብኦም ማለት ዝበዝሐ እዋን ስድራ ቤት እንታይ ዝሓስብ ምስ ዓበየ ከም ዓርከይ ሒዘ ከርእዮ ክመርሖ ዝብል ዓይነት ኣተሓሳስባ እዩ እቲ ቀንዲ ለውጢ ግን ኣብ ህፃንነት እዩ ክኣቱ ዝግብኦ ምስ ዓበዩ ናቶም ሂወት ናቶም ኣዕሩኽቲ ገይሮም ክኸዱ እዮም ኣብ ህፃንነቶም ግን እቲ ትኽክለኛ ቫልዩ እቲ ትኽክለኛ ትምህርትን ተሓሳስባን ፅቡቅ ገይሩ እንተተሃኒፁ ሽዑ ጥራይቲ ለውጢ ክመፅእ ዝኽእል ማለት እዩ ስለዚ ቤተክርስትያን ንስድራ ቤት ሓላፍነት ክትህብ ይግባእ እዩ ካልኣይ ዘሎ እቲ ዓብይ ፀገም ድማ ናይ ግዜ ሕፅረት እዩ እቲ ዝሕዝን ቤተክርስትያን ሪሓ እዚያ ኢፌክቲቭ ኣገልግሎት ተገልግላላ እንተተባሂሉ ብሰሙን ሓንሳእ ናይ ሰንበት ናይ ቀዳም ትምህርቲ ተባሂሉ ብሰሙን ሓንሳእ ንሓደ ወይ 2 ሰዓታት ትምህርቲ ይወሃብ እቲ ብሰሙን ሓንሳእ
بعمل ما 52 معالتي كي تقارص عند تماهيرهم مالتي 52 معالتات طراي يا مساج اتي زبزح غيزيهم اتي زبزح لوطي زرهلو بوتا كان ابتي كاله بوتا بيت مرتات ابتي زوعلو بوتا يزخون ازي تا بيت كريستيان تغبرو بيت املاح زمهارو تمرتي ازيو وسون ازيو حصير غيزي ابتن ساعات نبلن ابتن كلتا ساعات نبلن غيزي وشتون انت عينت افكتيف تمرتي وهبالو ما كاله صقمي بزمستم بزردኦም مغدي وهبالو ديو ازي انت زيله ازيو حصير ازيو نحاده قلعه كلوطيو تبللو اخل غيزي يبل كان مالتي كاب زتلعله تي افكتيفنس دما كاب زي مهلاو سلعله تيوم حصانات يغدو اب صفات خدو مخنيات يخو كاله دما غيزي محصار طراي كونس حصرات مدلاو دما صقم بقعت ممهران بقع زطعم ناي ممهري بوتا تي تخكلኛ ጽቡቕ ዝኾነ ስርዓት ትምህርቲ ቲ ካሪኩለም ጽቡቕ መምሃሪ ما بعدميኦም መፈላለኻ ممهار لأن لما تمرتي سؤالو زفترات نابل እግዚአብሔር ሰማይ ምድሪ ፈጠረ ዘገለጸ ራይክ ነቲ ዛንታታት ናይ መጽሓፍ ቅዱስ ነጊር ካብ ምፍናው ጥራይ ኮነሲ ህይወት ልውጥ ኣብ ክርስቶስ ዝተኮረ ምድሓን ማለት እንታይ ማለት እዩ ጽቡቕ ገይሩ ዝለውጥ ክኸውን ይግባእ እዩ ጥቕሲ ሜሞራይዝ ገይሮም ምፍናውሲ ህይወቶም ኣይቅየርን ነቲ ጥቕሲ ብትክክል ክርድኡ ኣብ ክርስቶስ ዘሎ ነጥቢ ክርድኡ ኣብ ባህርያቶም ኣብ ኣተሓሳስቦኦም ለውጥ ዘምጽእ ትምህርቲ ድማ ክውሃቦም ይግባእ እኹላት ብቁዓት መምሃራን ዘይምድላው ኣዝዩ ከቢድ ጥፍኣት ዘምጽእ ኣብ ቤተ ክርስቲያን ተሪኢና መብዛሕትኦም እቶም ዝምህሩ ቮለንተርስ ተባሂሎም ፈቃደኛታት ተባሂሎም ይመጹ ነዚ ሓፂር ግዜ እቲ ሓደ መጽእ እቲ ካልእ ኸይድ ብትክክል ኢፌክቲቭ ዝኾኑ ክምህሩ ዝኽእሉ ነዚ ዝተዳለዉ ጾር ዘለዎም ቅንዓት ዘለዎም ሰባት ክትረክብን እዚ መምልኢት ዝኸውን ሰብ ከይኮነስ ብትክክል ነቲ ጾር ዝተረድኦ ሰብ ክመጽእ ኣዝዩ ኣገዳሲ ኣዝዩ ወሳኒ ቦታ ምድላው የድሊ እኹል ዝኾነ ቦታ ነቶም ህፃናት ዝጥዕም እቲ ኣትሞስፌር ወሳኒ እዩ ኣብ ምንታይ ይመሃሩ ብጣዕሚ ወሳኒ እዩ እቲ ሓደ ኣገልጋሊ እንታይ ኢሉ እቲ ዝበዝሐ ኣብ ቤተ ክርስቲያናት እቲ ዝወፅእ ወፃኢ እቲ ባጀት ድዩ እቲ መደብ ዝምደብ ዝበዝሐ ንዓበይቲ እምበር ንህፃናት ዘተኮረ ኣይኮነን ስለዚ ነቶም ህፃናት ኣብ ኮሪደር ድዩ ኣብ ገለ ኮፍ ኢሎም ከም ዝመሃሩ በቃ ከም ተረፍ ኣገልግሎት ተገይሩ ይትሓዝ ካብ ዝተለዓለ ብዙሓት መናእስያት ህፃናት ክጠፍኦ ንርኢ ማለት እዩ እዚ ጥፍኣት ምእንቲ ከይቀፅል እንታይ ክንገብር ከይጠፍኡና እንታይ ክንገብር ከመይ ጌርና ናብ ቃሉ ከም ንምለስ እዚ ክንሓስብ ይግባአና እዩ ካልኣይ ድማ ወለዲ ተረኦም ክሕዝ ቤተ ክርስቲያን እንታይ ክገብር ኣለዎ እቲ ስርዓት ትምህርቲ ከመይ ክኸውን ኣለዎ እቲ ዘሎ ቻለንጅታት ከመይ ጌርና ንኣልዮም ፅቡቅ ጌርና ክሪኦ ዝግባአና እዩ ሕጂ እውን ምስታ ናይ ቤተ ክርስቲያን ትምልከት እታ ሰለሰይቲ ነጥቢ ጥራይና ክርኢ بتخكل ቤተክርስቲያን ናይ ሓላፍነት ዶባን ናይ ስራሕ ብጽኢታን ፈልያ ክትሰርሕ ይግባእ ንወለዲ ጽቡቕ ጌራ ከተዕጥቕ ይግባእ ነቲ ትምህርቲ ሰንበት ብግቡእ ኣተኩሮ ብምሃብ እንታይ ዓይነት ትምህርቲ ይወሃብ ኣሎ ብትክክል ነቶም ህፃናት ምምሃርን ምክትታልን የድልይ ማለት እዩ ብዙሕ ኣቴንሽን ዘይምሃብ ነዞም ህፃናት ዘይምእላይ ነቲ ስድራ ቤት ሓይሊ ዘይምሃብ ክትጠፍኡ ምክንያት ይኸውን ኣሎ እዚ ቤተክርስቲያን እቲ ካብ ኣምላኽ ዝተቐበለቶ ኢየሱስ ከም ዝበሎ ንህፃናት ናባይ ክመፁ ኣይትኸልክሎም ይምፅኡ ኢሉ ኢየሱስ ኣዚዙ ኣሎ ስለዚ ቤተክርስቲያን ንህፃናት ተምፅእ እምበር ንህፃናት ከም ዘይጥዕም ጌራ ክትሰጎም ክትህድሞም ኣይግባኣና ከም ቃል ኣምላኽ ኣብ ምዕባይ ኣብ ዝረኣዩ ክፍታት ንሓደ ንቆልዑ ካብ ንህፃነት ዕድሜኦም ጀሚራ ክትምህር ቤተክርስቲያን እዚ ኣዝዩ ዓብዪ ሓላፍነት ከም ዘለዎ ካብ ኣምላኽ ዝተቐበልናይ ሓላፍነት ከም ዝኾነ ክንፈልጥ ይግባአና እቲ ዓብዪ ተልእኾ ዝበሃል
ንህፃናትን ከም ዝምልከት ጽቡቅ ጌርና ክፈልጥ ይግባአና ክብጽሑ ከም ዘለዎም ወንጌል ክበጽሕዎም ይግባኦም ካልእ ቤተክርስትያን ንወለዲ ክትዕጥቕ ይግባእ እዩ ናይ ውሉዶም መንፈሳዊ ህይወት ናይ ቃሉ ሓቂ ናይ ምህናት እቲ ቀዳማይ ሓላፍነት ናይ ወለዲ ከም ዝኾነ ቤተክርስትያን እዚ ዓይነት ትምህርታ እዚ ዓይነት ትሬኒንግስ ንስድራ ቤት መሃብ ብፍላይ ኣብቲ ናትና ሶሳይቲ ኣተዓባብያ ቆልዓ ከም ዕድልካ እምበር ብትክክል ተዳሊኻ ከመይ ኮሚኒኬት ገበር ከመይ ገይረአ ብህፃነቶም ዝሕዞም ኣብ መንእስያ ቲኔጅ ምስኮኑ ከመይ ገይረ ኮሚኒኬት ገበር ዝግባአኒ እቲ ግዜ መሰርከበካ ጥራይ ትቃለሶ ዓይነት ኣካይዳ ዝኸውን ካብ ዝተለዓለ ከመይ ሃንድል ከም ዝግበር ዘይምፍላጥ ኣብ ናሽቶም ከም ዓበይቲ ትሪት ክንገብሮ ንፈትል ንእሽተይ ቆልዓ እዚ ዓርከይ ገለ ዘይምልከቶ ኣርእስቲ ይንገሮ ድሓር ምስ ዓበይ ድማ ከም ቆልዓ ድማ ትሪት ይግበሩ እዚ ሚስ ኮሚኒኬሽን ነገራት ይፋሕ ይብሎ ማለት እዩ እዚ ስድራ ቤት ጽቡቅ ገይሩ እቲ ኮሚኒኬት ኣገባብራ መሓዝ ነቲ ህፃን ከም ህፃነቱ ከመይ ኮሚኒኬት ገብሮ በብዕድሚኡ ከም በብደረጅኡ እቲ ናይ ኣርእስቲ ኣለዋውፃ ጽቡቅ ጌርና ክርዳእን ክንምህሮም ከም ቤተክርስትያን ክተሰልጥን ይግባእ እዩ ከመይ ገይሮም ብህፃነቶም ነቲ መገዲ ኣምላኽ ይምህርዎም ክነርእዮም እቲ ሜላ እቲ ናይ ምምሃር ናይ ምክትታል መገዲ ከመይ ገይሮም ከዕብይዎም ከም ዘለዎም ናይ ምኽሪ ናይ ምምሃር ዕድላት ክውሃብ ይግባእ እዩ ስለዚ ኣብ ቤተክርስትያን እዚ ናይ ካውንስሊንግ ናይ ትሬኒንግ ግዜያት ክውሃብ ኣዝዩ ወሳኒ ደቅኹም ኣምፅኦም ክንምህሮም ከይጥራይ ኣይኮነሲ ደቅኹም ከመይ ትምህሩ ይግባኣኩም እዩ ዝብል ኣርእስቲ ክለዓል ይግባእ እዩ እቲ ካልእ ድማ ቤተክርስትያን ተራይ ቤተክርስትያን ነዚ ዝኸውን ባጀት ክትምድብ መምሃሪ ቦታ መምሃራን ክተሰልጥን እቲ ካሪኩለም ጽቡቅ ገይሩ ክዳለው ይግባእ እዩ ህፃናት በቃ ዝተረኽበ ኣርእስቲ ካብ ኢንተርኔት ፕሪንት ጌርካ መምሃር ከይኮነስ ብትክክል ዝመሃሩሉ ጽቡቅ ዝተዳለወ ትምህርትታት ክወሃብ ይግባእ እዩ ብቁዓት መምሃራን ክስልጥኑ ይግባኦም ኮሚኒኬት ክገብሩ ዝኽእሉ ነቶም ህፃናት ጽቡቅ ገይሮም ክምህሩን ከርእዩ ዝግባኦም ስድራ ኣሚን መምሃራን ትሬን ክኾኑ ይግባኦም ነቲ ቦታ ክተዳሉ ይግባእ እዩ ቤተክርስትያን ንህፃናት ዝመሃሩሉ ቦታ መንእስያት ዝተሓዝሉ ቦታ ንዓቶም ዝጥዕም ዝርድኦም ዝፈትዎ ኣትሞስፌር ምፍጣር ይድልይ ዘድልይ ከይቀረብካ ይጠፍኡና ኣሎ ኢልካ ምኽሳስ ጥራይ ትክክል ኣይኮነን ዝጠፍኡሉ ምክንያት እቲ ተሓታቲ ናቶም ውድቀት ጥራይ ጌርካ ከም ገበነኛታት ኮይኖም ክረኣዩ ጥራይ ኮነ ቤተክርስትያን ድማ ሓላፍነታት ትገብር ኣላ እዚ ወለዶ እዚ ሓላፍነቱ ይገብር ኣሎ ድዩ እዚ ትክክል ክምለስ ይግባእ እዩ እቲ ራብዓይ ቤተክርስትያን ንዓበይቲ ጥራይ ኮነ ነቶም ህፃናት እውን ትከታተለሉ ሲስተም ዝጓሰይሉ ሲስተም ክፍጠር ይግባእ እዩ ክንደይ ህፃናት ኣለው ኣበየናይ ዕድመ ኣለው ይዓብዩ ድዮም ዘለው ብትክክል ካብ ስድርኦም ዝግብኦም ፍቅርን ስታይኒ ይወሃቦም ድዩ ዘሎ እዚታት ኩሉ ጽቡቅ ጌራ ቤተክርስትያን እዚ ዓይነት ፎሎ ኣፕ ሲስተም ክትገብር ይግባእ እዩ ስለዚ ከም እቲ ናይ ጉስነት ፓርት ዓበይቲ ጥራይ ኮነስ ንህፃናትን ከም ዝምልከት ክንፈልጥ ይግባአና ካልእ ነቶም እቲ ቻሌንጅ ናይ ስድራ ቤት ዘሎ ድማ ሓላፍነቶም ከም ዝኾነ ክፈልጡ ስድራ ቤት መንፈሳውነት ዝምልከት ኣብ ቤተክርስትያን ከይዶም ይመሃርዎ ኢልካ ኣብ ቤተክርስትያን ሓደ ከምዚ ኣብ ትምህርቲ እንተደኺሙካ ቆልዓ ቲቸር ሓደ መምህር ትቆፅረሉ ገዛ ከምኡ ከፊልካ ኤክስትራ ከም ዝመሃር ትገብር ብከምኡ ክምዕብል ትገብሩ መንፈሳውነት ተደኺሙ ድማ ሓደ ፓስተር ቆፂርካ تعبير كم أكون يجبون إنت حلافنت ناي صدرا بيت ناي ولدي حلافنت ناي صدرا كم زخان نكال كوهاب زيك النت بكم زخانة كم فلت يجبون بيت كريستيان أب كني صدرا بيت أيقونة كتسرس نتي صدرا بيت زحيل أجريا كتسرس يجبون أمس أوام نسخاتكم كيلو كيكونس كما جيرو
تي سدرا ندقو بمنفسه بقال أملاخي مجدي يعبي إيوتي تمرتي كونز قبو تي فاميليس معديو زري اللو تبغنا الرأي عندما كوهابو يقبوي دنا تي سدرا بيت كم زلو تي عامي كم زلو كردوم أخول زخنا እግዚአብሔር ነፍስ ወከፍ ፋሚሊ ነፍስ ወከፍ ስድራ ጸጋ ከም ዝሃበ ቅብአት ከም ዝሃበ ብቅዓት ዝህብ ኣምላኽ ከም ዝኾነ ኣቦ ዝገብር ኣደ ዝገብር እግዚአብሔር ከም ዝኾነ ካብ ኣምላኽ እዚ ጸጋ ከም ዝወሃብ ክንፈልጥን እዚ ክተባባዕ ይግባእ እዩ ግዜ ከብለይን ዝብል ኣርእስቲ ከመይ ጌርካ ኣልዮ በታ ዘላትካ ውሑድ ግዜ ከመይ ጌርካ ደቅኻ ኢንቨስት ትገብር ኣብ ዘድልየሉ እዋን ድማ ሳክሪፋይስ ዋጋ ከፊልካ ድማ ከመይ ጌርካ ኣልይዝዮን ኣዝዩ ወሳኒ ነጥብ ከመይ ጌረ ብቅዓት ነዚ ኣይፈልጦን ከመይ ጌርካ ፍላይ ዶም ቲኔጀርስ ከመይ ጌርና ኢና ንዕብዮም ሲ እዚ ይርዳእናን ዝብል ነገር ብቅዓት ኣይኮናን ዝብል ኣተሓሳስባ ክጠፍኡ ምክንያት ይኮኖም እቲ ልዕሊ እቲ ስድራ ልዕሊ ኣደ ልዕሊ እቲ ኣቦሲ ነቲ ቆልዓት ዝፈልጦ ከም ዘየለ ክንፈልጥ ይግባአና ስለዚ ስድራ ከም ዘለዎ እቲ ፍልጠት ከም ዘለዎ እቲ ኮሙኒኬሽን መገዲ ድማ ብቐሊሉ ዝዕረይ ከም ዝኾነ ክንፈልጥ ይግባአና እንተዘይወዲአዮ ዝብል ኣተሓሳስባ ብቁዕ ፍልጠት እንተዘይብለይ ከዝብል ብሓደ ኮይንካ ከመይ ጌርካ ንቃል ኣምላኽ ተፅንዖ ከመይ ጌርካ ትልወጥ ከመይ ጌርካ ነቲ እግዚአብሔር ዝሃበና ጸጋ ንኹስኩሶሲ ብሓደ ዝዓቢ ነገር እዚ የብለይን ኣይክእሎን ዝብል ኣተሓሳስባ እቶም ህፃናት ክጠፍኡ ምክንያት ይኸውን ኣሎ ማለት እዩ ስለዚ እቲ ስድራ ሓላፍነቶም ብትክክል ተረዲኦም ነቲ ከመይ ገይሮም ከኣልዩ ከም ዝግብኦም ቤተክርስትያን ነዚ ፅቡቅ ትሬን ክትገብር ይግባእ እዩ ኦኬ ካልእ ምስ ካልእ ፌሎሺፕ ከም ዘይህልዎም ምግባር ቶታሊ ቆሪፅካ ኣብቲ ሕብረት ከም ዘይከድጉ ምግባሩን ሓደ ካልእ ፀገም ኤክስትሪም ዝኾነ ምቁፅፃር ዝገብር ስድራ ቤት ድማ ኣሎ ኤክስትሪም ዝኾነ ኮንትሮል እዚ እውን ነቲ ቁፅፅር ክበዝሕ ከሎ ካብ ዝግብኦ መጠኑ ዝሓለፈ ክኸውን ከሎ እዚ እውን ክፀልእዎም ድሓር ግዜ ዝፅበይሉ ምክንያት ከም ዝኸውን ይኸውን ማለት እዩ ስለዚ ከመይ ጌርካ እቲ ኣተሓላልዋሲ ጥበብ ከም ዘለዎ መገዲ ከም ዘለዎ ነቲ ህፃን ናይ ኣወሳስና ናይቲ ከመይ ገይሮም ዲሲሽን ይወስዱ ትምህረሉ መገዲ እምበር ኦፍኮርስ ክትሕልዎም ክትኣልዮም ይግባእካ እዩ መጠኑ ዝሓለፈ ምቁፅፃር ፍቃድ ከም ዘይብሎም ከም ባሮት ክሓስቡ ምግባር ግን ትክክል ኣይኮነን ከመይ ከም ዝውስኑ ከመይ ኢቫሉዌት ገይሮም ነቲ ሓቅን ነቲ ጌጋን ዘለልዩሉ ዕድላት እናሃብካ እናመራሕካ ክትእርም እምበር እቲ ኤክስትሪም ዝኾነ ኮንትሮል ኣነ ዝፅለሎም ኣነ ዝኣልዮም ኣነ ዝምህሮም እኹል እዩ ኢልካ ካብ ቤተክርስትያን ካብቲ ሕብረት ዲስኮኔክትድ ኮይኖም ዝዓብሉ መገዲ እውን እዚ ንብዙሓት ናይ ምጥፋእ ምክንያት እዩ ዝኸውን ዘሎ እንደና ድማ ንኣሽቱ እዮም ኣይርድኦምን እዩ ዝብል እቲ ክእለቶም ክሕዝሉ ዝኽእሉ ዓቕሞም ዓብይ ከም ዝኾነ ዘይምፍላጥ ድማ እዚ ኣዝዩ ዓብይ ፀገም ንህፃናት ክንዕቆም ከም ዘይብልና የሱስን ኣይንዓቆምን ኣይትኸልክሎም ናባይ ይምፁ ኢልዎ ክሳዕ ክንድኡ ቫሊ ሂቡ ጎይታ ንቤተ ክርስቲያን ነዞም ወለዲ እቶም ሃዋርያት ዘጠንቀቖም ነጥቢ እዩ ናባይ ክመፁ ኣይትኸልክሎም ስለዚ ናብ ጎይታ ክመፁ ደገ ምኽፋት ዓቕሞም ኣዝዩ ዓብይ ሓደ ንእሽተይ ቆልዓ ክሕዞ ሓንቲ ጠቕሲ ጥራይ ሂብካ ይኮን ሙሉእ ምዕራፍ ክሕዙ ከም ዝኽእሉ እቲ ናይ ኣእምሮኦም ዓቕምን ክእለትን ዓብይ ከም ዝኾነ ክንፈልጥ ይግባአና ፀቢብ ኣይኮነን እቲ ክእለቶም እንተፅቢብናዮ ከምኡ ይእሰር ማለት እዩ በብግዜኡ ሓንቲ ቃል ጥራይ እንተመሊእካዮም ኣብ ሓንቲ ቃል ጥራይ ዝተኣሰረ ካፓሲቲ ዝህሎ ግን እግዚአብሔር ኣብ ሓደ ህፃን ውሽጢ ዘቐመጦ ክእለት ዓቕሚ ዓብይ ከም ዝኾነ ክንፈልጥ ይግባአና ክንዕቆ የብልና
ጽቡቅ ጌርና ድማ ክነዕብዮ ይግባአና ኦኬ እቲ ብዛዕባ ግዜ ዝምልከት ምክንያት ኣዝዩ ኦፍ ኮርስ እዚ ሕጂ ዘለናዮ ግዜ ኣዝዩ ቢዚ ዝኾነ ዕድል ዘይህብ ግዜ ኮይኑ ዘሎ እቲ ሓደ እቲ ህፃን ኣቦኡ ከይፈለፀ ወለዱ ከይፈለፀ ኣዲኡ ከይፈለፀ ከም ዝዓቢ ዝገብር ሲስተማት እናበዝሐ ዝኸይድ ዘሎ ነቲ ገንዘብ ንምርካብ ነቲ ናይ ሂወት ቃልሲ ስዒርካ ንምውፃእ ዝግበር ፃዕሪ በቲ ሓደ ወገን ድማ ገንዘብ ትእክብ ደቅኻ ግን ትብትን ዓይነት ሲስተም እዩ ዝፍጠር ዘሎ ንካልኦት መምሃራን እንታይ ምህሮም ዘይንፈልጦም መምሃራን ዝውዕልሉ ኩሉ ሲ ከም ድሌቶም ከም ዝገብሮም ገዲፍናዮም ንኸይድ ኣሚንናዮም ንኸይድ በቲ እናኸፈልካ ብገንዘብካ እናኸፈልካ ኣተሓሳስቦም ይበላሸው ኣነባብሮም መጻእዮም ኩሉ ዝብከለሉ ሂወት ውሽጢ ይኣቱ ማለት እዩ ስለዚ እቲ ዋጋ እናኸፈልና ከለና ግን እቲ ፕራዮሪቲ ዝተበላሸወ እንዳኾነ ይኸይድ ኣሎ ስለዚ ኣምላኽ ብዝሃበና ጥበብ ግዜ ዓዲግና ከመይ ጌርና ነዚ ነተዓራርዮሲ ኣዝዩ ወሳኒ እዩ ኣዝዩ ኣገዳሲ ነጥብ እዩ እቲ ብቅዓት ድማ ሓደ እቲ ካሪኩለም ጎይታ ሂቡና ኣሎ ቃል ኣምላኽ ተዋሂቡና ኣሎ ናይ ቃሉ ሓቂ ምንጋር እቲ ኣዝዩ ኣገዳሲ ዝኾነ መሰረታዊ ነጥብታት ምንጋር ሞራላዊ ነጥብታት ምንጋር ምስ ኣምላኽ ምስ ቃሉ ከመይ ጌሮም ተታሒዞም ከም ዝኸዱ ነዚ ትሬን ምግባር እዩ ዘድሊ ኣዝዩ ዓብይን ዝተሓላለኸን ናይ ሳይኮሎጂ ዲግሪ ኣይኮነን ዘድልየካ ንቆልዓ ክትዕቢ ብፍቕሪ እዩ ዘድልየካ እተን መሰረታዊ ባህርያቱ ዝሃንፅ ነጥብታት ኣብነታዊ ዝኾነ ኣካይዳታት ዘድሊ ኣክቹዋሊ ልዕሊ ትዛረቦ ትገብሮ እዩ ንህፃን ሓደ ቆልዓ ሂወቱ ዝቕይር ስለዚ እቲ ብዙሕ ብዘንበብና ብዙሕ ኦፍኮርስ ንሱን ኣገዳሲ ይኹን እምበር ብዙሕ ብዘንበብና ከይኮነስ ብዙሕ ነርእዮ ነጥቢ ከም ዝኾነ ክንፈልጥ ይግባአና እዩ እዚ በይነይ ዓቕሚ የብለይን ዝብል ኣተሓሳስባ እንተዘይቀኒዑኒ ዝብል ስግኣት ድማ እዚ ሓደ ኣምላኽ ነታ ስድራ ምልእቲ ከም ዝገበራ ክንፈልጥ ይግባአና እዩ እግዚኣብሔር ነታ ስድራ ክርኢ ከሎ ሙሉእ ሶሳይቲ እዩ ዝርኢ ሓደ ቆልዓ ንገብሮ ኢንቨስትመንት እግዚኣብሔር ሙሉእ ፀጋ ኣብኡ ከም ዘቐመጠ በቲ ዝሃበና ዓቕምን ፀጋን ክሰርሕ ከም ዝኽእል ክንፈልጥ ይግባአና እዩ እቲ ናይ ቃሉ ፍልጠት ብዙሕ ፕሮፌሰር ክትከውን ናይ ስነ መለኮት ግራጁዌት ክትከውን ኣየድልየካን ቆልዓ ክትምህሮ ሲምፕል ፍቕሪ ኣምላኽ እቲ ዝሞተ ኣክቹዋሊ ብህፃናት ዝርድኦም ቋንቋ ጌርካ ምንጋር እምበር ዝተሓላለኸ ኣርእስቲ ክትምህሮም ምውዓል ኣይኮነን ኦፍኮርስ ህፃናት ዝሓትዎ ሕቶ ኣብ ገሊኡ ዘይተመርመረ ምንም ፀገም ዘይብሉ ዲቴል ዘይተፀበኻዮ ሕቶ እዮም ዝሓቱ ብንኽእሎ ኣምላኽ ብዝሃበና ጥበብ እንዳንበብና እናፅናዕና ብቀሊሉ ብዝርድኦም ቋንቋ ድማ ክንነግሮም እምበር ኣይፈልጥን የልና ገዲፍናዮም ንካልእ እንዳሃብናዮም ክንከይድ ኣይግባአና እንተዘይወድአ እዮ ኢልካ ምስጋእ ድማ ከይትጅምሮ ምክንያት ክኸውን የብሉን እንተተቆራሪፁ ከሎም ምህሮም ፅባሕ ዝሰግር ዋላ እናተሰገረው እንድሕር ኮይኑ ግን እታ ተመሊስካ ምምፃእ ግን ኣዝያ ወሳኒት ነጥብ እያ ኣብቲ መስመር ከም ዝፀንዑ ክገብሮም ስለዚ ነቲ ልምዲ ክቆራረፀካ ኣዝዩ ከፀግመካ ይኽእል ይኸውን ግን ተመሊስካ ትመፀሉ መገዲ ክትገብር ይግባአካ እዩ በዚ መገዲ ንህፃናት ከመይ ከም ንምህሮምን ትሬን ከም ንገብሮም ቤተክርስትያን ክትሰርሖ ዝግባአ ነጥቢ ፅቡቅ ጌርና ክንፈልጥ ይግባአና እዩ ኣምላኽ ይመስገን እዚ ምስ ቤተክርስትያን ብዝምልከት እዩ እቲ ነጥቢ ንወለዲ ዝምልከቱን ናቱ ዝኾነ ኣርእስቲ እቲኦም መምሃራን ከመይ ጌርና ነሰልጥኖም እዚ እውን ኣብቲ ዝቕፅል ትምህርትታት ንሪኦ እዩ ዝኸውን ሎሚ ግን ቤተክርስትያን ነዚ ኣዝዩ ዓብይ ናይ ወለዶ ሕቶ ክትምልስ ብፍላይ ድማ እዚ ህዝብና ብሰንኪ ስደት ብሰንኪ እቲ ናይ ቦታ ለውጥታት ብፍላይ ህፃናት ሰይዎ ማህሰይቲ ንዘይኮንዎ ንካልኦት ህዝቢ ንካልእ ዓሌት ክመስሉ
مسؤون وانجل قال أملاخ نادر بيو وتي values كبرتات كله نادر بيو نكال أم مثال من النتهم كسع زي فلت وبكال اللمدتات كله حدش نخونهم كابتي تريد زخنا تحازلو هيوت نافنو زخنا هيوت ناخدو معبالنا مثلا نبما نابسيكون فنو هيوت كم زخدو بمقبار بزح هيوتهم يبلاشو أبزي بيت كريستيان تالقات أتو يقباي تسينا نسرح له جزء دم حجيو أبهز أنا النتهم يزرح مس عبايو أيقونن بهز أنا النتي في جمر زبون of course እግዚአብሔር ንኩሉ ዓብን ንእሽተይ ዘይብል ኣምላኽ እዩ ንኩሉ ብሓደ ዓይኒ ዝጥምት ኣምላኽ ንኩሉ ድማ ፀጋ እናሃበ ከም ዝመርሕ ንፈልጥ ኢና ስለዚ ነዚኦም ህፃናት ዝምልከት ቤተክርስትያን መማህራን ከተሰልጥን ስድራ ቤታት ከተሰልጥን እኹል ቦታን ጊዜን ከተዳሉ ይግባእ እዩ ማለት እዩ ኣምላኽ መስገን እግዚአብሔር ድማ ከምቲ ኢየሱስ ዝበሎ ህፃናት ቆልዑ ነባይ ይምፅኡ ዝበለ ሎሚ ከልከልቲ ከይኮና ከምቶም حواريات إن أملاخ زحلنا عند مثلنا هتأنات أي ملكتهم عينة كيدات كين خير كنت أجيب عناي تي زحزنا تبي ما أبو تي حجي كالي كوينو زلوا هتأنات نبويتها كيمسو كالتي كوينو زلوا كم توم حواريات حلوتي حاليتي كبري أملاخ زمسلو سوات خون الله هذا بيت كريستيان ناي بحكي نتي كبري أملاخ تحلي نحكينا ናብ ጎይታ ህፃናት በመምጻእ ነዚ ክብሪ ክካፈሉ በረኸት ኣምላኽ ክካፈሉ ክትገብር ይግባእ እቶም ዝተረድኦም ወለዲ ድማ ከምቶም ኣብቲኣ ስእሊ ኣብታ ናይ ጎይታ ናብ ኢድ ኣምላኽ ጎይታ ምእንቲ ክባርኾም ኣብ ኢዱ ዘምፅዎ ከምኡ ናብ ጎይታ ክነምፅኦም ይግባኣና እዩ ኣምላኽ ይመስገን እዚ ኢየሱስ ድማ ዝባርኽ እዩ ንህፃናት ንደቅና ይባርኽ እግዚአብሔር ይመስገን أزي نجزاهر نمسكنا أتصالي زي تمرتي تخاطالي كتكاهاتلو صبوق تكاهاتلو نكال أوتن دمارك تنقروهم زي كانت تابعكم دلي بزي زبارخنا نجزاهر منفست ما كن بارخو مينا نحسانات كلاتنا كنتصلينا نجزاهر مسكن كبرنا أملاخنا يخون نجزاهر أملاخنا نمسكنا كالنا حجون يمتصو تبل حجون تتصوع زلها نحسانات نابخاك متصو تعدم زلها قويتا نمسكنا كالنا نصلي على حجونا بيت كاز وحزلو جزي كخون كابخاز سمهرو دقيقي كاب أملاخ سمهر كونيم كابزل نام منفس كا نتي مسائي مجدتات كله نتي زفرسك أتصرفات كله زهانسو منا أسيات هسانات كتسو بسم يسوس نصلي علينا كمتي ناي ويلز زنبر ريفايفال ببوت أوزنبر ريفايفال بهز أنا استجمر حجون أببوت أنزلا محبر أملاخ بهز أنا حدش ريفايفال كما بسم يسوس نصلي علينا منفس ملؤلو جزيك خون بركة أملاخ زملؤلو جزيك خون زملؤلو جزيك خون نصلي علينا بتيز تفلا لي سيستمات كوحت أموت يزلو قبل زوج قالو جزيك خون نزي منفس زي جزاهر أملاخ ببجزيون ناتس هز أنا زتف كمتي فرعون هزانات كتف زوصه كمتي هيرودس هزانات كتف زوصه سيزن اندحلو طفاتنا هزانات زدلي منفس كوغا بشم يسوس نصلي علينا زمن طلو سبات ما كتسو نصلي علينا نهزوم هزانات زحابو ابديتات حابيኦም زعبيو منفساوان ابوتات كتسو نصلي علينا بسنكي قطباوي تفلالي صقم قوم كاليون كحزون زي كالو بسنكي سدت مفللاي يقاط موزالو سدرا بيت كله لومي طالقات إدكا نزي سولوشن كتسرح بسم يسوس نصلي علينا اسخات حلي أملاخ تبارك أملاخي خمو نفس وكف سدرا نفس وكف صام نفس وكف أبون أدن وزي بركة كات بارك نصلي جابروس لزلخنا مسكن بتي تفكروا حدو دخاب قويتها بيسوس آمين آمين أملاخ مسكن እግዚአብሔር አብሲክ ይባረኩም سلاتي كارون እግዚአብሔር نمسكن نتي كتكاتلو لازم مصاحم እግዚአብሔር باركم هجونا تبابع أبتي إيري بايبل تيخم نتتمرت سات كتكاتلو فتنا تيتمرتي فيديوهات كله نتكاتلكم اتصلوا كنا تبابعكم دلي እግዚአብሔር يباركم سلام أملاخ مسكلكم يخون كاب لومي جميرنا تي قدام تي سنبت نبره بروجرام
ናብ ቀዳም ተለዊጡ ስለ ዘሎ ኣብ ቀዳም ከምዛ ሎሚ እዚኣ ሰዓት ዝነበርናዮ ካልኦትን ሼር ክትገብሮም ክነተባብዓኩም ደሊ እግዚአብሔር ይባርኩም ሰላም ኣምላኽ ምስ ኩልኩም ይኹን bless you አሜን አሜን ፓስተር ምህረት አብ አምላክ ይባርካ አሜን አሜን አምላክ ይባርኩም ስለዝነበረና ጊዜ በዛ አርእስቲ አገልግሎት ህፃናት ዝብል ክንቀጽሊና በዛ አርእስቲ ስለዚህ እቶም ንቆልኦት ተገልግሉ ዘለኩም ወይ ድማ ትፈልጥዎም ሰባት ክትቀድሞም ቀዳም በዚህ ሰዓት ክትቀድሞም ናሓተኩም ማለት እዩ ፕሮግራምና ወዲእና ለና ምስ ባባሃብ ተጸሊና ክንወዲእና ኢየሱስ ጌታ ባባሃብ ተማይክና ክብሪ ኩሉ ንእግዚአብሔር ይኹን አሜን ህፃናት ስጋ ክንደይ ኣገደስቲ ምዃኖም ቃል ኣምላኽ ብዙሕ ይምህረና እዩ ስለዚ እዚ ትምህርቲ ናይ ኣገልግሎት ቆልዑት ፕሮግራም ብኤሪ ባይብል ተጀሚሩ ዘሎ ጀሚርና ስካዕ ንውድእ ኩልኩም ኣብ ዩቲዩብ ዘለኹም ኣብ ፌስቡክ ዘለኹም ኣብ ዝውን ትከታተሉ ዘለኹም ከይቋረፅኩም ክትከታተሉ ብሕልፍቶም ተምሃሮ ብዛዕባ ኣገልግሎት ናይ ቆልዑት ፅቡቅ ጌርኩም ኣትተኣሽምኦ እቲ ኣተኩሮት ሂብኩም ብዛዕባ ናይ ህፃናት ትምህርቲ ከመይ ጌርካ ከም ዝወሃብ ፈሊጥኩም ፀኒሕኩም ንቆልዑት ከተገልግሉ ንዕድም ክብሪ ኩሉ ንእግዚአብሔር ይኹን ነዚ ፕሮግራም ዝዝሃበና እግዚአብሔር ፓስተር ምህረት ኣብ እግዚአብሔር ባረካ ቃል ኣብ ኩልኩም ኣገልገልቲ ዘለኹም ተገልግሉ ዘለኹም ክብሪ ኣብ ዝተፈላለዩ መዘምራን እግዚአብሔር ይባርክኩም ንብለኩም ብሓንሳ ኮይና ንጸልም በዓል እግዚአብሔር ይባረክ እግዚአብሔር ጎይታ ኢየሱስ ክርስቶስ ንህፃናት ይፈቱ ንዑናባይ ድማ ይብሎም ይባርኾም ድማ ካብዚ ካብ ህፃንነቶም ጀሚሮም ንዕኡ ፀቢቆም ምእንቲ ክፈልጥዎ ንዕኡ ፀቢቆም ምእንቲ ክፈትውዎ ንዕኡ ፀቢቆም ፈሊጦሞ ክኽተልዎ ተኸቲሎም ከዓኒ ብኡ ተማሂሮም ከዓኒ ስሪኡ ከገልግሉ እስካዕ መጨረሻ ሽሙ ክፅውዑ ክምህሩ ንሙሉእ ዓለም ካብ መሰረቱ እስካዕ ክንደይ ጎይታ ንህፃናት ከም ዝፈቱ ርኢና ኢና ስለዚ ከዓኒ ኣቱም ህፃናት ኩልኩም ወለዲ ንደቅኹም እዚ ክቡር ዝኾነ ናይ ቆልዑት ትምህርቲ ንኽትምህርዎም ኣፋፍኖት ከተትሕዝዎም ብዛዕባ ናይ ጎይታ ኢየሱስ ክርስቶስ ከም ዝሕጂ ክንመሃር ፀናሕና ብዙሕ ዓይነት ትምህርትታት ኣሎ እቲ ዝበለፀ ግን እቲ ኣብ መስቀል ሂወቱ ዝሃበና ምእንታና ዝሞተ ኢየሱስ ንዘለኣለም ናይ ዘለኣለም ሂወት ከዓ ዝሃበና ብሂወቱ ንዕኡ ፅቡቅ ገይሮም ክፈልጥዎ ንምንታይ ከም ዝሞተ ንምንታይ ከም ዝተሰቕለ ንምንታይ ከም ዝተሰአ ሕጂ እንታይ ይገብር ከም ዘሎ ክምለስ ከም ዝኾነ ተመሊሱ ከዓ ክወስደና ከም ዝኾነ እዚ ኩሉ ንደቅኹም ክትምህሩ በዚ ሰዓት እዚ ዝተምሃርናዮ ኩሉ ኣብ ልብና ሒዝና ምስትውዓል ሓዲሩና ክነፍልጦም ክንክእል እግዚኣብሔር ፀጋ ከብዝሓልኩም ንፅሊ እግዚኣብሔር ጎይታ ሰራዊት ብናዝራዊ ኢየሱስ ክርስቶስ ሽም ንወለዲ ንስኻ ክትባርኾም ንደቆም ብስነ ስርዓት ከዕብዩ ፅቡቅ ገይሮም ኣምላኸይ ንዓኻ ከላልዩኻ ብጎይታ ኢየሱስ ክርስቶስ ሽም ክእለት ፀጋ ከተብዝሓሎም ንፅሊ ኣለና እዞም ህፃናት ከዓ እግዚኣብሔር ጎይታ ሰራዊት ንዓኻ ፈሊጦም ንዓኻ ምእንቲ ከገልግሉኻ ካብ ህፃንነት ጀሚሮም ብፀጋ ብቁመት ብፍልጠት እንዳዓበዩ እንዳኸዱ ዓርካ ንዓኻ ንስካዕ መጨረሻ ከገልግሉኻ ምእንቲ ንስኻ ኣምላኸይ ብኢዶም ሒዝካ ከተመላልሶም ክትሕልዎም
ከም ተቃልካ ዝብሎ ብመላእክቲ ከም ዝሕልውዎም ነቶም ህፃናት እሞ ሓደ ነገር እኳ ከይኮኑ ከዓኒ መላእክቶም ከቢቦም ናብ እግዚአብሔሮም ሪፖርት ከም ዝተሓላልፉ ይነግረና ቃል አምላክ። ስለዚ ሓለዋኻ ከይፍለዮም ብጎይታ ኢየሱስ ክርስቶስ ንጽልይ ኣለና። ናይዛ ዓለም ነገር እዚ ኣጽልዋ ከይኮኖም ናብ ክፉእ ከይስሕቦም ክፉእ ብጎይታ ኢየሱስ ክርስቶስ ንስኻ ጽላል ክትኮኖም ብመንፈስካ ክትጽልሎም ብኢየሱስ ክርስቶስ ንጽልየሎም ኣለና። እግዚአብሔር አምላኽና ንዓኻ እንዳፈለጡ ከዓብዩ ስጋዕ መወዳእታ ብኢዶም ሒዝካ ከተሰድንዮ ብኢየሱስ ንጽልይ ኣለና። ስለዚ ሰማዕካና ኩሉ ተመስገን። ኩሎም ኣብዚ ዘለው እግዚአብሔር አምላኸይ ነዚ ትምህርቲ ዝከታተሉ ዘለው ኩላቶም ንባርኾም ኣለና ብስም አቦ ብስም ወዲ ብመንፈስ ቅዱስ። ደቆም ተባረኹ ይኹኑ፣ አገልግሎቶም ተባረኸ ይኹን፣ ስርሖም ኩሉ ዝተባረኸ ይኹን፣ ሓዳሮም ይባረኽ፣ እታውፅኦም ኩሉ ይባረኽ ብስም አቦን ወድን መንፈስ ቅዱስን ሓደ አምላኽ አሜን። ጎይታ ይባርኽኩም። አሜን አሜን። ባባታ ጎይታ ይባርክካ። በአር ፕሮግራምና ወዲና ለና ተዝቀጽል መደብና ቀዳም በተመሳሳይ ሰዓት መእታዊ አብ ኤሪ ባይብል ቀጥታ ፈነወ ዝብል አቡ አሎ። አምላክ ይባርክኩም። ፕሮግራምና ወዲና ለና እግዚአብሔር ዋሳየዩ